መደባትና ብዜና ጀሚርና። ድሕሪ ዜና ፌደራል መንግስቲ ኢትዮጵያ ንከተማ መቐለ ተቖጻጺረ ኢሉ ኣሎ። ኲናት ኣብ ክልል ትግራይ ግን ቀጺሉ እዩ ዘሎ። ቀዳማይ ሚኒስትር ኣብይ ሎሚ ፍሉይ ኣኼባ ፓርላማ ጸዊዖም መደረ ገይሮም ኣለዉ። ዶክተር ደብረጽዮን ገብረ ሚካኤል ከኣ ሓይልታትና ነፋሪት ውግእ ኣውዲቖም ከተማ እውን ተቖጻጺሮም ኢሎም ኣለዉ። ድሕሪ ዜና ብዛዕባ እዚ ምዕባለታት ጸብጻብ ክህልወና እዩ። ንኹሉ ምሳና ኣምሲኹም መደባትና ክትከታተሉ ዝዕድመኩም ምኒ ኣፈወርቂ እየ። ዜና ከነቐድም ኢና ካብ ተወልደ ወልደ ገብርኤል። ሰላም፣ ከመይ ቀኒኹም? ዕለታዊ ዜና እንሆ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሎሚ ንፓርላማ ሃገሩ ኣብ ዝሃቦ መግለጺ፣ ሰራዊት ምክልኻል ኣብ ዝወሰዶ ሕጊ ናይ ምኽባር ዝበሎ ስጉምቲ ኣብ ልዕሊ ሰላማውያን ሰባት ጉድኣት ከም ዘየውረደ ኣፍሊጡ። እቲ ሰራዊት ብሓላፍነትን ብተሓታታይነትን መንፈስ ከም ዝሰርሕ እውን ኣፍሊጡ። ብድሮን ኣብ ዝተኻየደ ስርሒት 99 ሚእታዊ ዕላማና ሃሪምና ኢና፣ 99 ሚእታዊ ድማ ብዘይ ጉድኣት ኢና ፈጺምናዮ ኢሉ ዶክተር ኣብይ። መራሕቲ ህወሓት ኣብ ከባቢ ሃገረ ሰላም እዮም ዝተኣኻኸቡ ዘለዉ ዝበለ ቀዳማይ ሚኒስትር ኣብይ ኣሕመድ፣ ትማሊ ምሸት ኣብ መንጎ ሃገረ ሰላምን ዓቢ ዓድን ዝነበሮም ትርምስ ርኢናዮ ኢና፣ ግን ኣንስቶምን ቆልዕቶምን ከምኡ እውን ዝሓዝዎም ናትና መኮንናት ሒዞሞም ስለ ዝሃደሙ እናረኣናዮም ክነጥቅዖም ኣይደለናን ኢሉ። ትማሊ ሰንበት መራሒ ህወሓት ደብረጽዮን ገብረ ሚካኤል ናብ ሮይተርስ ቴክስት ገይሩ፣ ነፋሪት ኢትዮጵያ ከም ዘውደቑን ንሓንቲ ከተማ እውን ካብ ሓይልታት ፌደራል ከም ዘሕደጉን ምግላጹ ሮይተርስ ሓቢሩ ኣሎ። ካብ መንግስቲ ኾነ ካብ ምክልኻል ግን ዝተዋህበ ነገር የለን። ብኻልእ ወገን ኣብ ኣስመራ ዝርከብ ኤምባሲ ኣሜሪካ ኣብታ ከተማ ለይቲ ሽዱሽተ ተኹሲ ከም ዝሰምዐ ኣፍሊጡ ኣሎ። እዚ ዝኸውን ዘሎ ቀዳማይ ሚኒስትር ኣብይ ሰራዊቱ ንርእሰ ከተማ ትግራይ መቐለ ምቁጽጻሩ ድሕሪ ምሕባሩ እዩ። ንመራሕቲ ህወሓት ኣብ ምድላይ ከም ዝርከቡ እውን ተሓቢሩ ኣሎ። ብኻልእ ወገን ኣህጉራዊ ቀይሕ መስቀል ኣብ መቐለ ዝርከብ ሆስፒታል ሕጽረት መጠቕለሊ ሬሳ እኳ ከም ዝሓጸሮን ንዝቖሰሉ ንምሕካም ዘድሊ ቀረባት ይውዳእ ከም ዘሎን ኣፍሊጡ ኣሎ። ናብ ክልል ትግራይ ዝኣቱ መራኸቢታትን ቴሌፎናትን ምዕጻዉ ነቲ ኩነታት ኣጸጋሚ ከም ዝገበሮ እውን ይጥቀስ ኣሎ። በቲ ግጭት ኣማኢት ከም ዝሞቱን ዓሰርተታት ኣሽሓት ናብ ሱዳን ምህዳሞምን ክግለጽ ጸኒሑ ኣሎ። ብገበን ክሕደት ሃገር ዝተጠርጠሩ ጀነራላት ዘይነበሩ እዩ ኢሉ ፌደራል ኮሚሽን ፖሊስ ኢትዮጵያ። እቶም ጀነራላት ምስ ህወሓት ብምምስጣር ኣብ ልዕሊ ሰሜን እዚ መጥቃዕቲ ከም ዝፍጸም ጌርኩም ተባሂሎም እዮም ኣብ ትሕቲ ቁጽጽር ኣትዮም ዘለዉ፣ ከም ሓበሬታ ወኪልና ፀሃይ። ናይ ኢትዮጵያ ላዕለዎት ትካላት ትምህርቲ ካብ ሎሚ ጀሚረን ንሓደ ሰሙን ናይ መጨረሽታ ዓመት ተመረቕቲ ክጽውዓ ሚኒስትሪ ሳይንስን ትካላት ላዕለዋይ ትምህርትን ጸዊዑ ኣሎ። እንተኾነ ጉድኣት ዝወረዶም ኣብ ክልል ትግራይ ዝርከቡ ትካላት ላዕለዋይ ትምህርቲ ንተማሃሮአን ንምጽዋዕ ክሽገራ ከም ዝኽእላ እውን ተሓቢሩ ኣሎ። ከም ጸብጻብ ሙኽታር ጀማል። እዚ ድምፂ ኣሜሪካ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሎሚ ንፓርላማኦም ኣብዚ ክካየድ ዝቐነየ ኲናት ብዝምልከት ስፍሕ ዝበለ መብርሂ ሂቦም ኣለዉ። እዝን ካልኦት ሪፖርትታትን ጠሚሩ ገብረ ገብረ መድህን ሒዝዎ ኣሎ። ቀዳማይ ሚኒስትር ኣብይ ኣሕመድ መንግስቶም ኣብ ክልል ትግራይ ሕጊ ንምኽባር ብዝወሰዶ ስጉምቲ ኣብ ልዕሊ ህይወት ሰላማውያን ሰባት ጉድኣት ኣይወረደን ኢሎም። እቲ ሰራዊት ብሓላፍነትን ተሓታትነትን መንፈስ ከም ዝሰርሕ እውን ተዛሪቦም። ቀዳማይ ሚኒስትር ኣብይ ኣሕመድ ኣብ ቤት ምኽሪ ወከልቲ ህዝቢ ተረኺቦም ሎማዕንቲ ሶኒ ኣብ ዝሃብዎ መግለጺ፣ ኣብ ልዕሊ ቅድሚኦም ዝነበሩ ቀዳማይ ሚኒስትር ሃይለማርያም ደሳለኝ መፈንቅለ መንግስቲ ንክውሰድ ሎሚ ጉጅለ ተባሂሉ ይጽዋዕ ዘሎ ህወሓት ተሊሙ ከም ዝነበረ ገሊጾም። እቶም ቀዳማይ ሚኒስትር ኣብ መብርሂኦም ኣብታ ሃገር ካብ 2 ዓመትን ፈረቓን ጀሚሩ ግጭታት፣ ቅትለታት፣ ምምዝባልን ስደትን እዚ ጉጅለ እዚ ዝተለሞ ዘዋደዶን ዘካየዶን እዩ ኢሎም። እዚ ናይ ሎሚ ከይሓወሰ ኣብ ዝተፈላለዩ ከባቢታት እታ ሃገር 133 ግጭታት ከም ዝተኻየዱ ገሊጾም። ስለምንታይ እቲ ስጉምቲ ዘንጊዑ ንዝብል ዝቐረበ ሕቶ ከምዚ ኢሎም። በነገራችን ላይ መከላከያ ትጥቁም ስንቁም ሜካናይዝዱም ለዓመታት እዛ እንዲከማች የተደረገበት ምክንያት ይሄ ለውጥ ባይመጣም በሆነ መንገድ የሀገሪቱ አቅም እዛ ብቻ እንዲሆን ታስቦ የተሰራ ነው። ኣብ ዘረባና ምክልኻል ስንቁ፣ ዕጥቁ፣ መካናይዝዱ ንዓመታት ኣብኡ ክውህለል ዝተገብረሉ ምኽንያት እዚ ለውጢ ዋላ ተዘይመጽእ እውን ብዝኾነ ኣገባብ ናይታ ሃገር ዓቕሚ ኣብኡ ጥራሕ ክኸውን ተሓሲቡ ዝተሰርሐሉ እዩ። ሚስጥር ኣይኮነን። ናይ ኢትዮጵያ ታንኪ ኣብኡ እዩ። ናይ ኢትዮጵያ መድፍዕ ኣብኡ እዩ። ኩሉ ኣብኡ እዩ። ካሊእ ሲትረፍ ዓበይቲ ናይ ኢትዮጵያ ናይ ነዳዲ ዲፖ እውን ኣብኡ እዩ ነይሩ። እዚ ኩሉ ገዚእና ከይንትክእ ገንዘብ የለን። ብፍሉይ ሓይሊ፣ ብሓይሊ ኣየርን ሮኬትን ሰፊሕ ስራሕ ተሰሪሑ ኣሎ። ካብኡ ንላዕሊ ግን ንስኻቱም ዘንጊዕኹም ዝበልኩምና ንሕና ግዜ የድልየና ነይሩ እዮም ኢሎም ቀዳማይ ሚኒስትር ኣብይ። ኣብቶም ዝሓለፉ ሰለስተ ሰሙናት ዝተኻየደ ሕጊ ናይ ምኽባር ስራሕ ናይ ሰላማውያን ሰባት ህይወት ዘድሓነን ብሓላፍነትን ተሓታትነትን ዕላምኡ ዝወቕዐን እዩ እውን ኢሎም። ከሲቪሊያን ዳሜጅ ጋር ተያይዞ ከፍተኛ ጥንቃቄ ተደርጓል። በየትም ዓለም ውጊያ በ3 ሳምንት ውስጥ ሁመራ ላይ፣ አዲጎሹ ላይ፣ ዳንሻ ላይ፣ ሽራሮ ላይ፣ አዲ ሀገራይ ላይ፣ አድዋላ ላይ ምስ ናይ ሲቪላት ጉድኣት ተኣሳሲሩ ዝለዓለ ጥንቃቐ ተገይሩ እዩ። ኣብ ዝኾነ ይኹን ውግእ ዓለም ኣብ ውሽጢ ሰለስተ ሰሙናት ኣብ ሑማራ፣ ዓዲ ጎሹ፣ ዳንሻ፣ ሸራሮ፣ ዓዲ ሃገራይ፣ ዓዲ ውዓላ፣ ዓዲ ነብርኢድ፣ ዓዲ ዳዕሮ፣ ሽረ፣ ኣክሱም፣ ዓድዋ፣ ዓዲግራት፣ ዛላምበሳ፣ መቐለ ዋላ ኣብ ሓንቲ ከተማ ምክልኻል ንሓደ ሰብ ኣይቀተለን። ኣዝዩ ዲሲፕሊን ጅግና ወታደር እዩ ዘለና እዮም ኢሎም። ነቲ ጉጅለ ኢሎም ዝፀውዕዎ ህወሓት ቅድሚ እቲ ኲናት ብዛዕባ ዝተጠረየ ናይ ሰብ ኣልቦ ነፈርቲ ዓቕሚ ተነጊርዎ ነይሩ፣ ግን ኣይሰምዐን ኢሎም ብምውሳኽ ኣስዕብ ኣቢሎም፣ ይህ ኃይል ሀገረ ሰላም አካባቢ እየተሰባሰበ ነው ያለው። እንዲሰሙኝ የምፈልገው ትናንትና ማታ ከምሽቱ 4 ሰዓት፣ 5 ሰዓት፣ 6 ሰዓት ከሲቹዌሽን ሩም ውስጥ አብይ አዲና ሀገረ ሰላም መካከል የነበረውን መተረማመስ ስናይ ነው ያደርነው። እዚ ሓይሊ እዚ ኣብ ከባቢ ሃገረ ሰላም ይተኣኻኸብ እዩ ዘሎ። ክሰምዑኒ ዝደልዮ ትማሊ ምሸት 4፣ 5 ሰዓት ኣብ ዓብዪ ዓድን ሃገረ ሰላምን ዝነበረ ላዕልን ታሕትን ካብ ውሽጢ ሲቹዌሽን ሩም ምንቅስቓሳት ፀላእቲ ብቐጥታ ኢና ንሪኦ ነይርና። ምሸት ኣየጥቃዕናዮምን፣ ምኽንያቱ ኣንስቶምን ደቆምን ሒዞም እዮም ሃዲሞም። ዝዓፈንዎም ናትና ወታደራት እውን ሒዞም ከይዶም እዮም። ኣብቲ ህዝቢ ምትሕውዋስ እዩ ነይሩ። ትማሊ ርኢና ኣይነጥቅዕን ኢልና ኢና ገዲፍናዮ። ንሳቶም ስለ ዝፈልጥዎ ይሰምዑ እዮም፣ ግን እዚ ኣይቕፅልን እዮም ዝበሉ። ብመዳይ ዲፕሎማሲ ንፈተውቲ ኢሎም ዘሕለፍዎ መልእኽቲ እውን ከምዚ ኢሎም። ወዳጅ መሆን ከፈለጋችሁ ከእኛ ጋር እኛንም ማወቅ አለባችሁ። እኛ ምንም ድሃ ብንሆን መንግስት በመሆን በጣም ብዙ ዓመታት አንዳንዶቻችሁ ሳትፈጠሩ መንግስት የነበረን ሀገር ነን። እንደ ሀገር ሳትቆሙ ሀገር የነበረን ሀገር ነን። ናትና ፈተውቲ ኮይንኹም ክትቕፅሉ እንተ ደኣ ደሊኹም ንዓና እውን ክትፈልጡና ኣለኩም። ንሕና ሽሕ እኳ ድኻ እንተኾንና መንግስቲ ብምዃን ግን ኣዝዩ ብዙሕ ዓመት ገሌኹም እውን ከይተፈጠርኩም መንግስቲ ዝነበርና ሃገር ኢና። ከም ሃገር ጠጠው ቅድሚ ምባልኩም ሃገር ዝነበርና ኢና። ሃገርን መንግስትን ብዝምልከት ንደናገር ህዝብታት ኣይኮንናን። ነዚ ክትርድኡ ኣለኩም። ኣሽንኳይዶ ሎሚ ቅድሚ 100 ዓመት ዝሓሸ ዕጥቂ ዝሓዘ ሓይሊ ክንገዝኣኩም ኢሉ ኣይንግዛእን ዝበልና ብሕታዊት ነፃ ሃገር እያ ኢትዮጵያ። ነዚ ትርስዑ እንተኾይንኩም ክትዝክሩ ኣለኩም ኢሎም ቀዳማይ ሚኒስተር። ኣብ ኢትዮጵያ ብገንዘብ ምፍርራሕ ኣይከኣልን፣ ንዓና ምስማዕ ኣድላዩ እዩ ኢሎም። ነቲ ኲናት ብዝለዓለ ጀግንነትን ብብቕዓትን ስዒርና ኢና፣ እዚ ናብ ትዕቢትን ታህዲድን ክወስደና የብሉን ኢሎም ይብል ጸብጻብ መለስካቸው ኣምሃ ካብ ኣዲስ ኣበባ። ብኻልእ ወገን ኣብ ክልል ትግራይ ግጭት ኣብ ዝቐጸለሉ ናይ ኢትዮጵያ ቀዳማይ ሚኒስተር ኣብይ ኣሕመድ ሎማዓንቲ ሶኒ ህጹጽ ኣኼባ ፓርላማ ኢትዮጵያ ኣብ ዝጸውዕሉን መራሒ ህወሓት ዶክተር ደብረጽዮን ገብረ ሚካኤል ትማሊ ሰንበት ንሮይተርስ ኣብ ዝለኣኽዎ ናይ ጽሑፍ መልእኽቲ ሓይልታት ትግራይ ንነፋሪት ውግእ ኢትዮጵያ ወቒዖም ከም ዘውደቑን ንሓንቲ ከተማ ካብ ሓይልታት ፌደራል ከም ዝመንጠሉን ገሊጾም። ብዛዕባ እቲ ዝተባህለ ካብ መንግስቲ ወይ ወታደራዊ ሓይሊ ርእይቶ ኣይተውሃበን። ምስዚ ብዝተኣሳሰረ ኣብ ኤርትራ ኤምባሲ ዩናይትድ ስቴትስ ኣብ ዋና ከተማ ኣስመራ ቀዳም ለይቲ ሽዱሽተ ፍንጀራታት ከም ዝተሰምዑ ገሊጹ። ቀዳማይ ሚኒስተር ኣብይ ሓይልታት መንግስቲ ኣብ ልዕሊ ሓይልታት ህወሓት ዘካየዶ መጥቃዕቲ ብዓወት ምዝዛሙ ምስ ኣወጁ ድሕሪ ሰዓታት እዩ እቲ ፍንጀራ ዝስማዕ ዘሎ። ሰራዊት ኢትዮጵያ ንዋና ከተማ መቐለ ሙሉእ ብሙሉእ ተቖጻጺርዎ ኢሎም ኣብ መግለጺኦም ቀዳማይ ሚኒስትር ኣብይ። እንተኾነ ግን መራሕቲ ህወሓት ይህደኑ ከም ዘለዉ ምንጭታት መንግስቲ ገሊጾም። እዚ ከምዚ ኢሉ እናሃለወ ሆስፒታላት መቐለ ንዝቖሰሉ ንምሕካም ቀረባት ሕክምና ይጽንቀቖም ከም ዘሎ ሰራሕተኛታት ረድኤት ትማሊ ሰንበት ገሊጾም። ብመሰረት ICRC 80 ሚእታዊ ይሕከሙ ዘለዉ ብጉድኣት ኣካል ይሳቐዩ ዘለዉ እዮም። ኣብ ናይ ኢትዮጵያ ናይ ICRC ሓላፊት ኦፕሬሽን ማርያ ሶላዳድ ሆስፒታላት ናይ ኣልባሳት፣ ኣንቲባዮቲክ፣ ጸረ ቃንዛ መድሓኒታት፣ ናይ ኢድ ጓንትን ከይተረፈ ብሓደገኛ ኩነታት የንቆልቁል ኣሎ ኢለን። ብመሰረት ገለ ጸብጻባት እቲ ግጭት ካብ ዝጅመር ኣሽሓት ሰባት ተቐቲሎም ኣለዉ። እዚ ከምዚ ኢሉ እናሃለወ መራሒ ህዝባዊ ወያነ ሓርነት ትግራይ ህወሓት ተስፋ ከም ዘይቆረጸ ንሮይተርስ ገሊጾም። መራሒ ህወሓት ደብረጽዮን ገብረ ሚካኤል ብጽሑፍ ኣብ ዝለኣኽዎ መልእኽቲ ናይዞም ወረርቲ ጭካነ ክሳብ መወዳእታ ንኽንዋግኦ ምውሳንና ድልውነትና ዝውስኽ ጥራሕ እዩ ኢሎም። ሓይሎም ምውግኡ ክቕጽል እንተኾይኑ ብሮይተርስ ተሓቲቶም ኣብ ዝሃብዎ መልሲ ብርግጸኝነት እወ፣ እዚ ብዛዕባ ምውሳን መሰል ዓርሰ ውሳነና እዩ ኢሎም። ቅድም ክብል ዶክተር ደብረጽዮን ሮይተርስ ኣብ ዝሃብዎ ቃል ኣስታት 500,000 ህዝቢ ዝነብረላ ከተማ መቐለ ኣብቲ መወዳእታ ራብዓይ ሰሙን ሒዙ ዘሎ ናይ መወዳእታ መጥቃዕቲ ብከቢድ እናተደብደበት ምዃና ገሊጾም ነይሮም። ብደረጃ ሚኒስትር ሓላፊ ጉዳያት ዴሞክራታይዜሽን ኢትዮጵያ ኣቶ ዛዲግ ኣብርሃ ንኣሶሽየትድ ፕሬስ ኣብ ዝሃብዎ ቃል መንግስቲ ኢትዮጵያ ኣብቲ ግጭት ክንደይ ሰብ ከም ዝሞተ ገና ኣይፈለጠን ኢሎም። ናይ ጸጥታ ሓደጋ ከም ዘይህሊ ምስ ኣረጋገጽና ኣብ ውሽጢ መዓልታት ሰብኣዊ ረድኤት ክኣቲ ክፍቀድ እዩ ኢሎም። ብምውሳኽ ኣብቶም ዝሓለፉ ኣርባዕተ ሰሙናት ኣብ ዝተኻየደ ኲናት መግሃስቲ ተፈጺሞም እዮም ንዝብሉ ክስታት ምርመራ ክካየድ ዝፈቕዱ እንተኾይኖም ተሓቲቶም ኣቶ ዛዲግ ክምልሱ ከለዉ እንሓብኦ የብልናን፣ ሓደ ዘተኣታተውናዮ ለውጢ ግልጽነት እዩ፣ ግን ከከም ኩነታቱ እዩ ዝምስረት ኢሎም። እዚ ከምዚ ኢሉ እናሃለወ ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ፖፕ ፍራንሲስ ዕጥቃዊ ግጭት ብዝለዓለ ደረጃ ኣብ ዝካየደላን ከቢድ ሰብኣዊ ቅልውላው የጋጥማ ንዘሎ ኢትዮጵያን ኩሉ ክጽልየላ ዓዲመኩም ኣለኹ ኢሎም ብቕድሚ ትማሊ ቀዳም ኣብ ዝዘርግሕዎ ናይ ትዊተር መልእኽቲ። ኣብ ኣፍሪካ ላዕለዋይ ዲፕሎማት ዩናይትድ ስቴትስ ቲቦር ናጅ ብወገኖም ኣብ ከተማ መቐለ ዝካየድ ውግእን ደብዳብን ዝለዓለ ስኽፍታ ፈጢሩልና ኣሎ። እቲ ግጭት ብቕልጡፍ ጠጠው ክብልን ኣብ ትግራይ ሰላም ክዓስልን ነተሓሳስብ ኢሎም። ልዕሊ 43,000 ናብ ሱዳን ዝሃደሙ ስደተኛታት ሓዊሱ ናብ 1 ሚልዮን ዝጽጋዕ ህዝቢ ካብ መረበቱ ተመዛቢሉ ኣሎ። ዓለም ለኸ ኮሚቴ ኣድሕን ህይወት ፍርቂ ሚልዮን ህዝቢ ዝነብረላ ከተማ መቐለ ብምጥቃስ ብዛዕባ ዝስዕብ ሰብኣዊ ሓደጋ ኣዝዩ ከም